ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቤት ፍርዲ ሃገረ ሆላንድ ምስቲ ኣብ ወርሒ ለካቲት ዘጋጠመ ናዕቢ ኤርትራውያን ብዝተሓሓዝ ፍርዲ ሂቡ ምህላዉ፣ ኤርትራ እትርከበን ሃገራት ምብራቕ ኣፍሪቃ ሓደገኛ ዓይነት ዓሶ የስፋሕፍሓለን ምህላዉ መጠንቀቕታ ምሕላፉ፣ ኣብ ትግራይ ሕጂ እውን ኣስታት 15,000 ተመዛበልቲ ናብ መረበቶም ምምላሶም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሆላንድ ምስቲ ኣብ ዝሓለፈ ወርሒ ለካቲት ኣብ ከተማ ዘሄግ ዘጋጠመ ዕግርግር ብዝተሓሓዝ ቤት ፍርዲ ጉዳይ ብርክት ዝበሉ ኣብ ትሕቲ ቀይዲ ኣትዮም ዝነበሩ ድሒሮም ዝተፈነዉ ኤርትራውያን ክከታተል ድሕሪ ምጽናሕ፣ ብዓርቢ 19 ሓምለ ንጉዳይ 10 ክሱሳት ኤርትራውያን ፍርዲ ሂቡሉ ኣሎ። ብመሰረት እቲ ሂብዎ ዘሎ ፍርዲ ድማ ንትሽዓተ ካብቶም 10 ካብ 4 ክሳብ 12 ኣዋርሕ ናይ ማእሰርቲ ፍርዲ ክውስነሎም እንከሎ፣ ንሓደ ድማ ናጻ እዩ ለቒቕዎ ዘሎ። ፖሊስ ነቲ ፍጻመ ኣመልኪቱ ድማ እቲ ናዕቢ ዝተላዕለ ደገፍቲ ናይቲ ኣብ ኤርትራ ዘሎ መሪሕነት ዝተሳተፍዎ ኣኼባ ብተቓወምቲ መጥቃዕቲ ምስ በጽሖ ዘጋጠመ ከም ዝኾነን፣ ኣብዚ ናዕቢ ድማ ኣብ ልዕሊ ኣባላት ፖሊስ፣ ሰራሕተኛታት ህጹጽ ረድኤትን መጥፋእቲ ሓውን ኣእማንን ርችን ካልእን ተደርብዩ ኢሉ። በቲ ፍጻመ ከኣ መስኮት ሓያሎ ገዛውቲ ክሰባበር፣ ብኮንክሪት ዝተሰርሐ ዓታሮ ዕምባባታት ክሰባበር፣ እቲ መንገዲ ብዝተሰብረ ጠራሙዝን የእማንን ክመልእ እውን ከም ዝተረኣየ ተገሊጹ። ቤት ፍርዲ ድማ ኣብቲ ዕለት ናይቲ ፍጻመ ብናይ ጎደና ካሜራታት ዝተመልአ ቪድዮ ድሕሪ ምዕዛብ፣ ነዚ ዝሓለፈ ሓሙሽተ ኣዋርሕ ንጉዳይ 26 ኤርትራውያን ክርኢ ከም ዝጸንሐን ብዓርቢ ድማ ንጉዳይ 10 መዕለቢ ምግባር ፍርዲ ከም ዝሃበ እዩ ገሊጹ። ኣብቲ ፍርዲ ከኣ ኣብ ልዕሊ ትሽዓተ ዕድሚኦም ካብ 19 ክሳብ 36 ዝበጽሕ ኤርትራውያን ናይ 4 ክሳብ 12 ኣዋርሕ ናይ ማእሰርቲ ፍርዲ ወሲኑ። ብመሰረት እቲ ወጺኡ ዘሎ ዜና ድማ ካብዞም ዝተፈረዱ ትሽዓተ እቲ ሓደ እቲ ዝለዓለ ፍርዲ ዝተዋህቦ ኮይኑ፣ ዕድሚኡ ወዲ 23 ዓመት ዝተዋህቦ ፍርዲ ድማ 12 ኣዋርሕ ቀጥታዊ ማእሰርቲ ዝብል ምዃኑ እውን ተገሊጹ ኣሎ። ብመሰረት ማዕከናት ዜና ሆላንድ ንጸብጻብ እቲ ቤት ፍርዲ ኣመልኪተን ዘርጊሐንኦ ዘለዋ ዜና፣ እቲ ካብቶም ትሽዓተ ክሱሳት ዝለዓለ ፍርዲ ማለት 12 ኣዋርሕ ቀጥታዊ ማእሰርቲ ዝተበየነሉ ወዲ 23 ዓመት፣ እቲ ኣብ ወርሒ 2 ዘጋጠመ ናዕቢ ጌና ከየጋጠመ እንከሎ፣ ብቲክቶክ ዝበሃል ኣፕሊኬሽን ጎነጽ ኣብ ጥቕሚ ክውዕል ጻውዒት ኣቕሪቡ ብዝብል ክሲ እዩ ካብቶም ካልኦት ብዝተፈልየ መልክዕ ዝነውሐ ፍርዲ ተዋሂብዎ ዘሎ። በቲ ቅድሚ ሓሙሽተ ወርሒ ኣብ ወርሒ ለካቲት ዘጋጠመ ናዕቢ ኣብ ልዕሊ ንብረት ዋጋ 700,000 ዩሮ ክሳራ ከም ዝሰዓበ ኣብ ጸብጻባት ቤት ፍርድን ፖሊስን ተሰኒዱ ከም ዘሎ እውን ተገሊጹ። ቤት ፍርዲ ሆላንድ ብሕጂ እውን ምስቲ ኣብ ወርሒ ለካቲት ዘጋጠመ ናዕቢ ብዝተሓዝ ንዝተረፉ ተኸሰስቲ ጉዳዮም ይርአ ከም ዘሎን መብዛሕትኦም ድማ ናጻ ተለቒቖም ጉዳዮም ኣብ ደገ ኮይኖም ዝከታተሉ ዘለዉ ኮይኖም፣ ኣብ ዝመጽእ ዘሎ ቀረባ ኣዋርሕ ከኣ ናይ መወዳእታ ፍርዲ ክህብ ትጽቢት ይግበረሉ። ተመራመርቲ መድሃኒት ሕማም ዓሶ ምጽዋር ዓቕሚ ዘለዎም ጽግዕተኛ ሕማም ዓሶ ኣብ ኣፍሪቃ የስፋሕፍሕ ከም ዘሎ ብምሕባር፣ ብህጹጽ ስጉምቲ እንተዘይተወሲዱ ህይወት ሚልዮናት ንሓደጋ ተቓሊዑ ከም ዘሎ ኣጠንቂቖም። እዚ ኣብ ምብራቕ ኣፍሪቃ ብብዝሒ ኣስፋሕፊሑ ዘሎ ሕማም ነቲ ኣርቴሚሲኒን ዝበሃል መድሃኒት ዓሶ ናይ ምክልኻል ባህሪ ኣጥርዩ ከም ዘሎ እዮም እዞም ተመራመርቲ ዝሕብሩ። እዚ ሓድሽ ዓይነት ዓሶ ኣብ ዝሓለፈ ሰለስተ ዓመታት ነዚ መድሃኒት ናይ ምጽዋር ዓቕሙ ካብ 1 ሚእታዊት ናብ 20 ሚእታዊት ክብ ኢሉ ከም ዘሎ እዮም እዞም ክኢላታት ዝገልጹ። ካብ 10 ሃገራት ዝተዋጽኡ 28 ክኢላታት ሕማም ዓሶ ኣብ መጽሔት ጆርናል ኣብ ዘሕተምዎ ምርምራዊ ውጽኢት፣ እዚ ኣርቴሚሲኒን ንጽግዕተኛታት ሕማም ዓሶ ብምቕታል ቀንዲ ኣገባብ መፈወሲ ሕማም ዓሶ ኮይኑ የገልግል ከም ዘሎ እዮም ዝገልጹ። ነዚ ኣርቴሚሲኒን ናይ ምክልኻል ዓቕሚ ዘለዎም ጽግዕተኛታት ሕማም ዓሶ መጀመርታ ኣብ ሩዋንዳ ከም ዝተራእዩን ቀልጢፎም ከኣ ናብ ኡጋንዳን ናብ ኤርትራን ከም ዘስፋሕፍሑ ብምግላጽ፣ ሕጂ ናብ ሓያሎ ሃገራት ምብራቕ ኣፍሪቃ ተዘርጊሖም ከም ዘለዉ ሓቢሮም። ኣብዚ እዋን ከኣ ካብቶም 10 ሚእታዊት ኣብ ኤርትራ፣ ኢትዮጵያ፣ ሩዋንዳ፣ ኡጋንዳን ታንዛንያን ዝረኣዩ ዘለዉ ሕማም ዓሶ ዘስዕቡ ዓይነታት ጽግዕተኛታት ንመድሃኒት ሕማም ዓሶ ዝኾነ ኣርተሚሲኒን ናይ ምጽዋር ዓቕሚ ኣጥርዮም ከም ዘለዉ እዮም እቶም ተመራመርቲ ገሊጾም። ሓደ ካብዞም ነዚ መጽናዕቲ ዘካየዱ ናይጄርያዊ ፕሮፌሰር ኡሉጎባንጋ ሙኮሎ ኮይኑ፣ ሚልዮናት ሰባት ከይሞቱ እንከለዉ እቲ ስጉምቲ ዝውሰደሉ ግዜ ሕጂ እዩ ኢሉ። ኣብ 2016 ንመጀመርታ ግዜ መድሃኒት ሕማም ዓሶ ናይ ምጽዋር ዓቕሚ ዝደለቡ ጽግዕተኛታት ሕማም ዓሶ ኣብ ኡጋንዳ ተራእዮም ነይሮም እዮም። ኣብ 2019 ኣብ ዝተገብረ ዳህሳስ ከኣ 20 ሚእታዊት ካብቶም ጽግዕተኛታት ሕማም ዓሶ ንመድሃኒት ኣርተሚሲንን ናይ ምጽዋር ዓቕሚ ከም ዝደለቡ ብመጽናዕቲ ተረጋጊጹ እዩ። እቶም ጉጅለ ተመራመርቲ ምስፍሕፋሕ ናይዞም ንመድሃኒት ኣርተሚሲኒን ናይ ምጽዋር ዓቕሚ ዘጥረዩ ጽግዕተኛታት ሕማም ዓሶ ክዕገተሉ ናብ ዘይክእል ደረጃ ከም ዝበጽሐ እዮም ኣጠንቂቖም። ቅድሚ ሕጂ ኣብ ደቡባዊ ምብራቕ ኤስያ ተመሳሳሊ ክስተት ኣጋጢሙ ኣብ ኣርተሜሲኒን ዝተመርኮሰ ኣገባብ ፍወሳ ሕማም ዓሶ ውዱቕ ክሳብ ዝኸውን ከም ዝበጽሐ ኣብ ታይላንድ ኣብ ክፍሊ ኦክስፎርድ ትሮፒካል ሜዲሲን ሪሰርች ተመራማሪ ዝኾነ ዶክተር ሙሁል ድሆሮዳ ይሕብር። ዶክተር ሙሁል ነቲ ናይ ደቡባዊ ምብራቕ ኤስያ ከም ኣብነት ብምቕራብ ካብታ ዝተፈለጠላ ክሳብ ሙሉእ ንሙሉእ ናብ ብዙሕ ዘስፋሕፍሕ ካብ 10 ክሳብ 15 ዓመታት ወሲዱ እዩ ዝብል። ከም ዝፍለጥ ኤርትራ ሓንቲ ካብተን ኣብ ምእላይ ሕማም ዓሶ ልዑል ዓወት ዘመዝገባ ሃገራት እኳ እንተኾና፣ እዚ ሕጂ ምስ ካልኦት ሃገራት ተራእየላ ዘሎ ንፈውሲ ሕማም ዓሶ ዝጻወር ሕማም ዓሶ ዘመጽእ ጽግዕተኛ ሓያል ስግኣት ኮይኑ እዩ ዘሎ። ኣብ 70ታት እውን ኣብ ምብራቕ ኣፍሪቃ እቶም ጽግዕተኛታት ሕማም ዓሶ ነቲ ኣብቲ እዋን ከም መድሃኒት ሕማም ዓሶ ዘገልግል ዝነበረ ክሎሮኪን ናይ ምጽዋር ዓቕሚ ደሊቦም ነይሮም እዮም። ኣብ 80ታት ከኣ እቲ ናይ ምጽዋር ዓቕሚ ክሳብ ምዕራብ ኣፍሪቃ በጺሑ ነይሩ እዩ። ብሰንኪ እዚ ድማ ኣብ ኣፍሪቃ ብ1980ታት ብሰንኪ ሕማም ዓሶ ዝመውት ዝነበረ ሰብ 493,000 እዩ በጺሑ ነይሩ። ኣብ 2004 ከኣ ናብ 1.6 ሚልዮን ክብ ኢሉ ነይሩ። ነዚ ጸብጻብ ኣውፂኦም ዘለዉ ተመራመርቲ ነዚ ከም ኣብነት ብምጥቃስ እዮም እዞም ሕጂ ኣብ ከም ኤርትራ፣ ኢትዮጵያ፣ ሩዋንዳ፣ ኡጋንዳን ዝረኣዩ ዘለዉ ንፈውሲ ሕማም ዓሶ ናይ ምጽዋር ዓቕሚ ዘጥረዩ ጽግዕተኛታት ሕማም ዓሶ ቁጽሪ ብሕማም ዓሶ ዝሞቱ ሰባት ከወስኹ ይኽእሉ እዮም ዝብል መጠንቀቕታ ሰዲዶም ኣለዉ። እዞም ተመራመርቲ ነተን ሕማም ዓሶ ዘመሓላልፋ ጣንጡን ነቶም ጽግዕተኛታትን ኣመልኪቶም እንታይ ክግበር ከም ዘለዎ ለበዋ ብምሕላፍ ኣብ ልዕሊ ኣርተሚሲኒን ካልእ ተወሳኺ መድሃኒት ሕማም ዓሶ ክስራሕ እዋኑ ምዃኑ ለበዋ ኣቕሪቦም ኣለዉ። ኣብ ሰሜን ኢትዮጵያ ክልል ትግራይ ዝነበረ ኩናት ስዒቡ ይነብሩሉ ካብ ዝነበሩ ምምሕዳር ክልል ትግራይ ወረዳታት ራያ ኣላማጣን ራያ ባላን ከምኡውን ካብ ከተማ ኣላማጣ ተመዛቢሎም ዝነበሩ ሰባት ናብ መንበሪታቶም ናይ ምምላስ ስራሕ ምጅማሩ ኣመሓዳሪ ዞባ ደቡብ ክልል ትግራይ ሃፍቱ ኪሮስ ሓቢሩ። ንሱ ከም ዝበሎ ኣብ ዝሓለፉ ክልተ መዓልታት ጥራይ ልዕሊ 15,000 ተመዛበልቲ ክምለሱ ክኢሎም ምህላዎም ገሊጹ። ይኹን እምበር ኣብ መንጎ ክልላት ትግራይን ኣምሓራን ንሕቶታት መንነትን ርእሰ ምምሕዳርን ካብ ዘለዓለሎም ዘሎ ከባቢታት ዝኾነት ከተማ ኣላማጣ ድሕሪ ምዝዛሙ እቲ ኩናት ኣብ ትሕቲ ክልል ኣምሓራ ኮይኑ ብምምሕዳር ባጀት ተሰሊዕሉ ከመሓድር ዝጸንሐ፣ ሕጂ ግን ካብታ ከተማ ዝወፀ ሃይሉ ኣበራ ነቲ ተመዛበልቲ ናይ ምምላስ ስጉምቲ ግዝያዊ ምምሕዳር ክልል ትግራይ ንስምምዕ ሰላም ዝጠሓሰ እዩ ክብል ኮኒንዎ። ንሱ እቶም ዝምለሱ ዘለዉ ብሽም ተመለስቲ ዕጡቓት ህወሓት እዮም ክብል ክኸስስ እንከሎ፣ ህወሓት ድማ ናብ ሙሉእ እታ ከተማ ተቆጻጺርዋ ምህላው ከሲሱ። ብወገን ግዝያዊ ምምሕዳር ክልል ትግራይ ኣመሓዳሪ ዞባ ደቡብ ትግራይ ኪሮስ ሃፍቱ ግን እቲ ናይ ምምላስ ስራሕ ምስ መንግስቲ ፌደራል ብዝተበጽሐ ስምምዕ ይፍጸም ምህላው ብምግላጽ ነቲ ኣብ ልዕሊ ግዝያዊ ምምሕዳር ክልል ትግራይ ዝለዓል ነቐፌታ ነጺግዎ ኣሎ። ካብ ዝሓለፈ ቀረባ ኣዋርሕ ጀሚሩ ግዝያዊ ምምሕዳር ክልል ትግራይን መንግስቲ ፌደራልን ድሕሪ ዝገበርዎ ስምምዓት ናብ ምዕራብ ትግራይን ደቡብ ትግራይን ተመዛበልቲ ናይ ምምላስ ንጥፈታት ዝካየድ ዘሎ ኮይኑ፣ ክሳብ ሕጂ ድማ በሽሓት ዝቑጸሩ ተመዛበልቲ ናብቲ ቅድሚ ውግእ ዝነበርዎ መረበቶም ክምለሱ ክኢሎም ምህላዎም ብወገን ግዝያዊ ምምሕዳር ክልል ትግራይ ኣብ ዝወፅእ ተደጋጋሚ መግለጺታት ይሕበር ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።